مقرب كل كانرن مسوات مراريت وغني خمو مسوات أملاخ سور منفسي وأملاخ مسورن كنت نبايت ونغني خا نسيم صقها سناي قبر الله مكاتي أتي رسالة من دا شو مسوات صدق بزحر مسوات بمل مسوات بحق لك أيو شو عم مسوي غارح قرب لك أيو محل الليل ويا صلاة جزيرة قاس نكرسن قسين أملاخين مسكان قرب له حتى أتيك حرق لك لمنا مزمور 130 وእግዚአብሔር ካብ ዓሚቕ ናባኻ ኣኦሆ ጐይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቋጻጸርካስ ጐይታዬ መን ደው ክብል እዩ ግና ኸመ እንተ ኸፈርሑኻ የቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበዩ ሓለውቲ هواتهم حلفا وقحتها صبايا حلوت نفسين إجزابير تصبايا الله سهل إجزابير بزح مرحان كأبي أمه وإسرائيل إجزابير تصبايو نسون إسرائيل كاب كل عبسو خدحنا إيو هاليلويا آمين هاليلويا Psalm 130. O Lord, my heart was not exalted. O Lord, my heart was not exalted, neither have my eyes been haughtily raised. Neither have I walked in great matters, nor in wonders greater than me. If I have not humbled myself, but raised my soul, as I weaned child with his mother, so is the recompense upon my soul. Let Israel hope in the Lord from now and forever. Alleluia. Amen. Hallelujah. كم زمحالة نتا እግዚአብሔር መሕደሪነትና ያዕቆብ ስልጡን ክሳዕ ዝረክብሲ ብሓቀና ድንኳን ቤተይ ኣያቱ ኣብ መንጸፍ ዓናተይ ኣይድይብን ንዕንተይ ድቀስ ንኸበሮ ዓይነይ እውን ሰላምታ የብን ኢሉ ነቲ ናይ ያዕቆብ ስልጡን ከም እተማመፅዐ ዘክረሉ እነሆ ብዛዕባ ኣብ ኤፍራታ ሰማዕና ኣብ መሮርያዕና ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ምስገድ ንስኻን ታቦት ሓይልኻ ንተንስእ ናብ ቦታ ዕረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይብሉ ምእንቲ ዳዊት ባርያኻ ኢልካ ገጽኩ ኣእትምለስ እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ክቕመጥ እዩ ውሉድካ ክዳነይን ነቲ ዝምሮም ምስክረይን እንተሓለዉ ውሉዶም ድማ ኣብ ዙፋንካ ንሓዋር ክቕመጡ እዮም ኢሉ ብሓቂ መሓለሉ ካብኡ እግዚአብሔር ንጽዮን ሓሪዋ እዩ እሞ መሕደሪኡ ክትከውን ብሃጋ እዚኣ ንሕዋሩ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ጠቢቐ ክባርኾ ንድኻታታ እንጌራ ከትክቦም እዩ ንኻናታ ምድሓን ከልብሶም እዩ ቅዱሳና ከዓ ብሓጎስ እልል ክብሉ እዮም ኣብኣ ቀርኒ ዳዊት ከብኩል እየ ንቑበኤ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ آمين هاليلويا مزمور 133 إنه حوات بحر حريرهم كنبرز كندي سناين كندي طعمنيو كم تخبر زيتي أبرسي أبجحمي أبجحم آرون ناب تزفر نفسه زوارد يو እግዚአብሔር አብ በረኸትን ህይወትን ንዘለዓለም አዚዙ ይሞ ከምትናያ ናብ ኣኽራንን ጽዮን ዝበሉ ንኤርሞን እዩ ሃሌሉያ አሜን ሃሌሉያ መዝሙር 134 እነሆ ኣቱም ብለይቲ ኣብ ቤት እግዚአብሔር ጥቕሙ ኩልኹም ባሮት እግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ آمين هاليلويا
مزمور 137 أبت غربات بابلون تقمتنا نسيون نذكرنا خافخينا مسنقطاتنا أبت أبو زرلو عبالات سقلنا تم زمارقنا مزمور كنزمور اللهم حتتنا وتم ساقيتنا حدا مزمور سيون زمور لنا نابلغ نحقوس لمننا كما يجيرنا أمو نجزابير مزمور مسكانا أم مدرقوانا خنزمرينا ويرساليم انترسي أكس تامسنقو زهار ملاي معنيتي إيدي تنكس ويرساليم انت زي ذاكركي على فقل حقوسي انت زي ذاكركس مزمارك سعسن ملحسي أبتن حقاي تتابع وإግዚአብሔር بتا يرساليم ستحزت الله معلتي نتم أفرسوا كم مسرتا أفرسوا زبل زنبر إدماويان أيترسعيهم بابلون نستغيق عنو إخي بتزجبر كنا حنز في يديك سبكا قوت إيو نهزانات كحيزو أبكوحي الراتي مزوات لهم قوت إيو هالليلويا آمين هاليلويا ملو لبي مسكنك أبكن كل أمالختي مسكنا خاتمر من قالك حلبا كل اسم كعبي خي خمونا كل اسم قدس كعبي لك سجد نسم كون سلسال خان حق خاني لك مسكن إيه بتاتسوع كل ما عت ملس كلا يتبع خان النفس يبرتع خيا ويتها كل من جسات مدري على أبكاسم عنكم مسكن خايم كبر እግዚአብሔር عبي يوم بزعوا مقدسات እግዚአብሔር كزم رؤيم እግዚአብሔር العلي من تحت رؤيا نعبوين كاب مرحوق يلا اليوم بما أخل مكراك أنت قد كون سايا وتقبرني إلكا أبكرات صلاتي تزرقح يمانيت إلكا وانت دحنن እግዚአብሔር كفت سملئيو ويتايت أقا زل العالمين البرن تقبار عداو كاي تحدقو هاليلويا آمين هاليلويا مزمور 141 ويتهاي نبخا أول له ألتف كامسني كسوعك خله ندم سيسن بلو صلوتي أكرميها خمدان ملعال إيدي كما سوأت مشيت هون ويتهاي نأفي كثير قبرلو دقخنا فريحلو إذا قبرت كي رسيلنت كي قبرسي للبينا برفعات هاي تزنبلو أنون كابتت عمل عماي بلا صادق يوقعني لو هاتيو إذا لفن زيت رأسي يقبيو صلتي جناب إكيمي فردتم بقدر نسدفو قالاتي تعمها نخسمعيو كم تسبني مدرسة اللمون زحالسون عسن تناغم أبعفسي قلت بتنا وإግዚአብሔር ويتاي عينتينا بهاين أبهاو كلال له لنفسي يتخعوا كابزس أود لي مس أوديان كم فنترى قبرت كين حلوني أنا خحلف كله سرسي أنا مس أودي أمي ودعو هاليلويا Psalm 145. Praise the Lord, O my soul. Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princess nor in the children of men, in whom there is no salvation. The spirit shall go forth. Psalm 141. With my voice to the Lord I cried, with my voice to the Lord I made supplication. I will pour out before him my supplication. My affliction I will pour out before him. When my spirit was fainting within me, and you knew my paths. In the way in which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me, and there was no one who cared for my soul. I cried unto you, O Lord, and said, you are my hope, my portion, and the land of living. Attend to my supplication, for I am brought very low. Deliver me from those who persecute me, for they are stronger than me, bringing my soul out of prison, that I may give thanks to your name. O Lord, the righteousness wait for me until you reward me. Alleluia. Amen. Hallelujah. مزمور 146 هاليلويا نفسي እግዚአብሔር አመስግነኝ በሕይወቴ ከልሆን እግዚአብሔር ከመስገነው ሳዘን ለሆነ አምላክ ቅዱስ
ብመሳፍንቲ በቲ ክረድእ ዝከኣል ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ኻቐናዩ ይጠፍእ ኣምላኽ ያዕቆብ ዝረድየቱ ተስፋኡ ከዓ ብእግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቕዓት ክትሒ ዘውፅኣሎም ንጡምያት እንጌራ ዝህቦም ንሱ እዩ እግዚኣብሔር ንእሱላት ይፈትሖም እግዚኣብሔር ንዕንቂ ዕውራት ይኸፍተን እግዚኣብሔር ንዝደነኑ ይቕንዖም እግዚኣብሔር ንጻድቃን ይፍቅሮም እግዚኣብሔር ንስደተኛታት ይዕቅቦም እግዚኣብሔር ንዘኽታምን መበለትን ያርዮም ንመንገዲ ረሲኣን ግና ይጠዋውያ እግዚኣብሔር ንዘለኣለም ይነግስ ወፅዮን ኣምላኽ ከይንውልድ ወለዶ ይነግስ ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ስዱዳት እስራኤል ይእክብ ኣሎ ንልቦም ተሰብሩ ይፍውስ ነቑሳሎም ይዝነን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎ ንረሲኣን ግና ኣብ ምድሪ የውድቆ ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደበና ንምድሪ ዝናብ ዘዳሉ ናብ ኣኽራን ባዕሳዕሪ ዘበቁ ነቲ ንእንስሳ ዝምህለሉ ጨጫዊት ኳኻትን ዝምግብ ዘምሩሉ ንሓይሊ ፈረስ ኣይብህቦን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ መሓርሓር ማዓጽኡ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ ኦ ኢየሩሳሌም እግዚአብሔር ኣመስግኒ ኦ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገበር ብስብሒ ስርናይ የዝግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብን ንዓስ ሓይታ ከም ሓሙኽሽቲ ይብትኖ ንበረዱ ከም ፍርፍራፍ ይድርብዮ ኣብ ቅድሚኡ ቁሩብ መን ይቐውም ቃሉ ይሰድድ እሞ የምክኾ ንፋሱ ንንፋስ የንፍስ እሞ ማያት የውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ክፉእ ኣይገበሮም ፍርድታቱ ከዓ ኣይፈልጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣተን ፀሓይን ወርህን ኣመስግንዎ ኣቱም ብርሃን ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሃልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስለት ሕቦቡላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዕዋምን ጽህድታትን ኩልኹም ኣራዊትን ኩላትኩም እንስሳን ለመመት ብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረርቲ ምድርን ኣግባዝ ጎራዙትን ኣበይቲ ምስ ንኣሽቱን ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኑሎ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኸዎ። ጎይታይ ነቲ ናዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን። እነሆ ኣብ ቅድሚ ትቑንዕ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቁዕ ስለ ዝኾነ ብብዙሕ ሓጢኣተይ እርዕድን ኣንቀጥቅጥን ኣለኹ። ግን ከነፍሴ ጊና ኣብ መሬት ነብርካ ባሃለኹ ዝተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የድቦን፣ ኣብ ገሃነም እውን ዘመስክኖ የድቦን እሞ ካብ ድቃስ ተኪተን ሲኪና መድሕን ክብንስሓ ኦ ኣምላኸይ መሓረንን ኣድሕነን እናበልክ ተማሕፀኒ። ስብሃት ለአብ ወወልድ ወመንፈስ ቅዱስ። መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘላለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብት፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባሊ ቀረፅ ኣብነት ምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ሎምን ኩሉ ሰዓን ንዘለዓለመ ዓለም ኣሜን። ኦ ንጽሕቲ ድንግል ናብ ባርያኸ ትቕልጥፍ ጽራር ረድኤት ክዘርግሒ ነታ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ያርሖ እዮ። ነቲ ሓመምቲ ነፍሰይ ብኸንትነት ኣዝዮ ሃላዋታት ጠፊእዋ ኣሎሞ ናብ ጸሎትን ምንቃሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይታደን ኢኺ። ኣደምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣና ኣሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልአ እዩ። ኣሜን። ኦ ጎይታ ከምታ ባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ኸ ኣብ እዋኑ ምግቢ ትህቦም። ወኣምላኽናን መድሓኒናን ወተወስፋ ኩላ ወሰናት ምድሪ ስምዓና። ወጎይታ ንስኻ ኢኻ ካብዚ ዓሌት ንዝለዓለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንጸገኒ። ኦ ጎይታይ ንዓኻ በድለየ እሞ መሃረንን ብነፍሲ ኣድሕና እናበልኩ ይጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብዘጽባሕ ሓቅነትካ ድማ ለይተለይተ እዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሓረና ቅዱስ እግዚኣብሔር ቅዱስ ሃያል ቅዱስ ኣብ ዘይመውት ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሀደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ብኻብ ፀሓየ ሞመንት ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ኣሕዋትና ንሓትና ከዓ ነፍሶም ኣዕርፍኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርአና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን። ኦ ጎይታ መሐረና ጎይታ መሐረና ጎይታ ባርከና ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ንዕውሳና እንደገና ክፉት ሕነና እምበር ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ እዩ አሜን። ኦ ዝቴ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕዝና ከድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ተዋህድ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። Introduction to the Creed. Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. ንስኻን ሃዋርያት መጎሶም ንሰማዕታት ተኽሊሎም ንጻድቃን ዕልክታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉ ነኽብሮ። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህዱ ንኣምን ካብ ብርሃን ዝተረፈ ብርሃን ካብ ሓቀኛ ኣምላኽ ዝተረፈ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መሓረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥሮ የለዎን። ምንታና ምንቲ ሰብ ምንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ተጻሕፈ ኣብ ልዕሊ መበል ሳልሳይ መዓልቲ ካብ ሞታት ተፈሪዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማነ ኣቦ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ።
ንመንግስቱን መወዳእታ ይብሉ ጎይታን መሕወይን ብዝኾነ ካብ ኣብ ብስረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለኣለም ዝመፅእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚኻ ኃጢአትና ሕደገልና። ክሪያ ላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን በልግስኻን ሙሉኣት እየን ኦን ኩሉ ትመልክ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ኃይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳይ የብልናን ኦ ኣምላኽ ኣባና ህደር ንበደልና የቕሬታ ምህረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና መንትእቲ ኣብ ልዕሊና ስም መቅድስ ስምካ ኢልካ ኦ ጎይታ የቕረበልና ኦ ጎይታ ከም ምህረትካ ዳ እምበር ከም ተግባርና ጎይታ ብቕዓት ግበረና ምስጋና ከምዚልና ክንጸልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደልን ከም ዝሓደግናሎም በደልና ንኣሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግልኺ ብስጋኹን ድንግልኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ንሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቓል
حسابكم بكل واسطنا زحطنا أيو سخاري روحن مبكر سبن سلازقنكا من تتقدسن كالكا تعرقنا نحدقلنا وأملاق سلام كن حدر سلام وتلي تابنا أبدانا يدك أسكي زينا كاب كل تشنكتنا تأكبرنا كاب كل رفعتن كاب كل فتنا سلام كحلونا أنا سلام الأكل أخلنا بسقام رراين مفكر سبزخنا حلو الدخا جشتنا نملخنا مدحننا يسوع كريستوس تبون مسؤول كبرن وداسين قرمان ذلك معرفة مزقون وهيبت منفس قدسن مسكانا يجبعك حج نزل عالم عالم آمين تحبنا بسوك كيف سعد تصلي صلوات وقويتا محرنا محرت كونا بزحلنا وأمر بسوك كيف ساعتين جزيان أفسماينا مدري مخبر السجل الكاك رسوس من أملخنا وعنا ويحت أبيس مزحمرة بسنات ملاخر روحن نتمعنا تقدمين حتى تنياتات تمحر نحات من ساعات من يسبيه واتكنا برمبر موت زي تدلي من تصبين ذلة تصفى سمايات كرهبو نقول لنا بدنا احنا تتقدم وبيت أبدا سعزيان على كل ساعات اللي معنا تقبل هيوتنا عنا علنا تزادات كام قبر مرحنا منفسنا قدس سقانا حساباتنا ننصه تميتنا ونسمر حمامنا فوس حطياتنا حدا قلنا كان كل خفق حزن سكيات البرد عنا بهلونا ممكن قب قدسان ملاختك حلونا ناوهدت ابنتك نمرن انتي نابت زي مرمرن زي وسن تتكام بس حد لنا نسخان زل على مبروخيخا امين وقويتا بقعات كبرنا مسقانا كم زينا نصلب سمايات نبر ربنا اسمك يقدس المسرات انسا فارك عبتاب سماي كم دمام دريكم ميلت مقلنا لما هبلنا احنا نزودلنا ودلنكم تحدثنا بدلنا نعمسنا لقلنا كفارنا نمبر فتنا يتقلنا من قشتن حيدن كبرن نزال على ما كايما امين او زيتي مريم ناي قدس جبريل ملا سلام تعالى سلام لك له حلنا غدن قريب السقاقون دنجري أدي جابية طبعا بيتا سلاوي سلام لك له نسري كمان سيرختي فركر شوم رغي او ملتا تسقى جابية مسافئي او في السيت الدس والكي حاجاتنا سيدنا نفتو ودخي يسوس كريستوس منتانا نحرات لمن لنا امين وبيتا محرت كامل لنا التفات ورد برهان قد كان ما بنفسنا يكون زاد احنا محرت كاينسا زحبسنا حيوانات كاي جلس وبيتا كل كيون كل ستاتن حلبونا كم تتزرب كايد ما تقبلنا اما قلنا لما بخان سلام كبر يتقاقينا وخاط مرسل تقن سغاي غامو ابتقطر زي بلي بوتخان سجدل كالنا نابا خابزونا بلقزيت سامعنا دخامنا تصورن حدياتنا تعقسن سغاغا كما يجي عبير عملقنا نسغا محاريغا اسمه مهاري اتو እግዚአብሔር አምላክን كفارنا نمبر فتنا يتتولنا من قسن حايدا كبرن زل عالمنا تكاين امين او زتي مريم من قدوس جبريل ملا سلامتا سلام لك له بحلنا خدن قليخي بسقاق وندن قليخي عدي جابير صباوت ويتا سراوي سلام لك له نسخي كابا نسبرتيخي فركر سوم برخيو او ملتا سقا جابير مساغي او فستي داسي بالكي حتياتنا سريلنا نفتو يسوس نتانا نحلاتنا إسراء كل جزير وداب سلزخون كان بزعلم ستكلس كان كتكان غنن كتعبين كاغا نحريات كاسنات نسراء خمون عين باريها كل صعب سنات كابني نزل خام دحانت نسراء كترب فقر كاتقلس كما خاك محارم قدسنا أملاق منا له حجد ما كم سفرها إربللنا كم عبيت محرد كاد مع بسانا دمسس لمن كل ساعة نزل عالم عالم يزيني
ولا عالم مسجن تودس ناقدس ما در كذا دراش كناتو زعدل كان نسخاي خامس كان قدسنا حناسب نايسرك مسجن كن فيل كان سخنا كلنا محسن تان لما نتقبل سمام سركان السوال سنا كنا مع عذاب امنت عبنا نخلنا بزي نጨነቅን بزي سعرتن بزي معنكفن حلونا قالنا كم من دلهاس نعيتنا دما كاب نبعات نمسنا كم نحاتيات متادحن بصلاه كلهم تم كفتره عالم زسمر خامس سنبا اخذ دحنا حوسنا بحاد ودغا مسؤول زمان فز قدس المسغانا صنعتن بوزلوكا لمن كل ساعه نزل عالم عالم يزيني زلفني ولا عالم بأنت سلاسيك بأنت سلاسيك بأنت سلاسيك بأنت لاويك بأنت ردتك بأنت تسبيتك بأنت ردتك بأنت معتنا تسرك بأنت عداويها لقسسك بأنت أبراكها لقسفلك فاك بأنت أطبعتها لا تناتك بأنت كنعفرها لسامك بأنت زبانا زازلتك بأنت عقارها لانسوس ومسلكك بأنت قدرتك بأنت تمكتك بأنت صومك بأنت معملك بأنت تزوتك بأنت صفاتك بأنت زلزلبك دانك
ተሳሃል በእንተ ስቅለትከ እግዚኦ ተሳሃል በእንተ ሞትከ እግዚኦ ተሳሃል በእንተ ርግዘተ ገቦከ እግዚኦ ተሳሃል በእንተ ውዘተ ደምከ እግዚኦ ተሳሃል በእንተ ግንዘትከ እግዚኦ ተሳሃል በእንተ ዝርከ እግዚኦ ተሳሃል በእንተ ብካያ ለእምከ እግዚኦ ተሳሃል በእንተ ሐዘና ለእምከ እግዚኦ ተሳሃል በእንተ ገያና ለእምከ እግዚኦ ተሳሃል በእንተ ትንሣኤከ እግዚኦ ተሳሃል በእንተ ዕርገትከ እግዚኦ ተሳሃል በእንተ ሥጋከ ወደምከ እግዚኦ ተሳሃል በእንተ ዳግም ምጽአትከ እግዚኦ ተሳሃል በእንተ ዳግም ምጽአትከ እግዚኦ ተሳሃል በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ
ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰርከ ግራርዳኢከ በእንቲአነ አምላክነ ወመድኃኒነ
ስማነ አምላክነ ወመድኃኒነ ዘአሰሩ ከድሪተ በእንቲአነ አምላክነ ወመድኃኒነ ክርስቶስ ዘሳቡከ ከመ በግ በእንቲአነ ስማነ አምላክነ ወመድኃኒነ ዘአተቱከ ከመ ዘራቂ ወበያት በእንቲአነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አብዕ በእንቲአነ ስማነ አምላክነ ወመድኃኒነ ዘጸቡከ መታህቴከ በእንቲአነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ዘከሰቡከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተጌጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ
ዘተአግስ ከጽለወተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትብከ ሞተ በእንቲአነ ስማነ አምላክነ ወመድኃኒነ ዘረገጹከ ደግሞከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ዘወደዩከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትገን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር
نسئل ونحسس نسبق ونودس إبيت عمريها وزها لأما صباوت نبوس إلا تنبروا تنسوا وإلا ترمموا أوسوا بقال سبحات صوّوا ክርስቶስ ተሳለን ኦ ጰራቅሊጦስ መንፈሰ ጽድቅ ስእለነ እስመ አልብነ ረዳኢ በዚህ ምንዳቤ ዋዘን እስመ ዘእንበሌከ ባይደይናነ ለጻድቃን እምግባሮሙ ተምህሮ ለነሰ ምግባረ ሰናይ ለእመ መሃርገነ ወደ አሚረ ትሰመይ
ተዘከረነ በሳይልከ ኒ
وبك
እምሰርክ እስከ
يهالو ማእከልክሙ ለዓለም ወለምድር ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ونسكت ونقني لاتين ونتفسع ونتعسي باتي اسمع مع أملاك إيتي دنقلناتي أكليتي ذاتي إيتي تنبيتهم لنبيات موقس سبقتهم لهواريات أمهم لسمايت وأهتهم لملائك لاتي يدلو كبر وسبحات ولا والدا أملكو وسجدت بمدر وبسمايات ببع وبقلايات لعالم እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
በእንተ ማርያም ማረነ ክርስቶስ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሰማዕታት
ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ማርያም ምሕረተ ወልድኪ ያውፀነ ማርያም ሰአሊ ለነ ማርያም ለለ ሰዓቱ ተግባር ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊት ብዙኃት ኃጢአት ዘገበርነ በእንተ ማርያም እምእካቲት እግዚኦ አውረድ እግዚኦ አቁረድ እግዚኦ ቀቦ እግዚኦ አይረ እግዚኦ አይረ እግዚኦ ቀቦ ጳጳሳቲነ መቃርዮስ ወሲኖዳ እቀባ በሪትነ ኤርትራ እግዚኦ እቀባ ዛቲ ሀገር እግዚኦ እቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኩሉ ነገር እንኦ ንሪኦ ሕማቕ ነገር ኣምላኽና ናብ ፅቡቅ ቀይረልና ምሕረት ካባኻ ሰላም ካባኻ ህድኣትን ርግኣትን ካባኻ እማ ኣምላኽና ንስኻ ለኣኸልና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀብቐልና ኣብዛ ሰዓት እዚኣ ኣብ ሕማም ኣብ ስቓይ ኣብ ሓዘን ኣብ ጥሜትን ፅምእን ኣብ ቤት ማእሰርትን ጎዳጉድን ኣብ ኢድ ሓያላትን ጨቃናትን ወዲቖም ኣብ መከራ ኣብ ፀበባን ዘለው ኩሎም ኣምላኽና እስኻ ኣብ ኩሉኻ መመሰሮ ፍጠረሎም ወፈሩ ድሓን እትወልና ናብ ርሑቕ ናብ ቀረባ ዝገሽ ኩሎም ጋያሾ ድማ ኣብ ድሓን ምለሰልና ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ነቶም ኣብ ትምህርቲ ዘለው ኣብ ትምህርቶም ዓወት ሃበልና ነቶም ኣብ ስራሕ ዘለው ድማ ኣብ ስርሖም ኣሳሉጥ ሃበልና ቅዱስ እግዚኣብሔር ኣምላኽና ንቅዱስ ሚካኤል ሊኢካ ድማ ኣምላኽና ካብ ነብሲ ጥፋት ካብ ስጋ ጉድኣት ሓልወና ከምቲ በዚ ዕለት እዚ ንዳዊት ዝባረካዮ ንዓና ድማ ኣምላኽና መልኣካ ሊኢካ ባርኸና ቀድሰና ርድኣና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ
ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና ንግስትን ሓይልን ክብርን ዘለዓለም ናትካ ኢልማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪርና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ ኣንስቲ ብርክቲ ናብ ክርስቶስ ወድኺ ለምንልና ሓጢአትና ከሓድገልና ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም نزل نسخاتكم تريوا زلهم كل بزعات نبيات نصادق عن دلي جنا خاي رأيون نزل نسخاتكم سمع زلهم كسمع دلي جنا خاي سمع ناتاتكم جنا زريا زلوا عنكم من سمع زل أيضاكم تصافي زل كأن عناون كما تاتهم قال قدس وانجيل كا كنسن عن كنسرحن بصلاة قدسان بقعات قبل سمعك اجزيو إتاستافرني فنوت تزازك روتكو صبارها بكل اللبية تلاقو سمع Ratku
ኢታሰብረኒ ፍኖተ ትእዛዝከ ሮጥኩ ሶበ አራብኮ ተለኩ ስማከ እግዚኦ ኢታስተአፍረኒ ፍኖተ ትእዛዝከ ሮጥኩ ሶበ አራብኮ ተለኩ ስማከ እግዚኦ ኢታስተአፍረኒ ፍኖተ ትእዛዝከ ሮጥኩ ሶበ አራብኮ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃል ካንብረና ብሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና በሳና ንሕደገልና ካብ ኩሉ እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ብስካ ኹን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለክ ኣለኹ ንስኺ ኻበ ንስተ በረኽቲ ኢኺ ፍረ ከርስኹም ብሩኽ እዩ ኦም ለተጸጋ እግዚአብሔር ምሳኺ እዩ ኦ ፍስህ ደስ በልኪ ሓጢኣትና ክሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስቶ ጽድቆ ዘአውፈን አውፈይኩከ መንግሥተ ሰማያት ቅሪባለሙ መኑን ትነሱ አውሎጂዎች ርየስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገር ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 5 ካብ ቁጥሪ 27 ክሳብ 33 ነቶም ቀዳሞት ኣይትዘሙ ከም ተባህለሎም ሰሚዕኹም ኣለኹም ኣነ ግና ንሰበይቲ ዝብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ ኢየሱ የማነይቲ ዓይንኻ እንተ ኣስሓተትካ ካባኻ ጉጥጉጥካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንጠጠፍአ ትሕሸካ የማነይቲ ኢድካ እንተ ኣስሓተትካ እውን ካባኻ ቆሪፅካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱ ሓንቲ ኣካልካ እንተጠፍአ ትሕሸካ ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ ኣነ ግና ብዘይ ምኽንያት ዝሞት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ እቲ ፍትሕቲ ዘእቱ ከዓ ዘመወ እብለኩም ኣለኹ ድማ ነቶም ቀዳሞት መሓላኻ ንእግዚአብሔር ሃቦ እምበር ብሓሶት ምሓል ከም እተባህለ ሰሚዕኹም ኣለኹም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእን ኣምላክን መድኃኒነ ኢየሱስ ክርስቶስ ምድረት ትምሳኤሁ እሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲ ከዋይማቲከ ለዓለመ ዓለም ቅዱስ
ምስለ
ለአምላክ መድሃን ነብስናን ዝኾንካን ዘይትልወጥና ኣኻና መሰረተ ባትን ዓቃበ ኣልባብናን ዕልብናን ኣዘብራኸልና ጸልማት ሕልናናውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸ ነትን ጥፋት ተወፌ ናይቲ ሰብ ብመስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ምስየብሃክ ካለና ሊቃነ መላእክት ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዛጋሲ ባኮቴት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህር ሰብ ንምድሓን ብስጋ ተገልፀ ቃል ካብ ኣሮታት እያ ተሓራ ዘውፃና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንወድሰክ ኣብወት ጐይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭንቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎም ዝረድኦም ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፍዓት ዝውከለሎም ዓርኪ መናን ጻድቃን ዝምስክረሎም ንንጻን ማደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳንን ዝኽተማት ዝኣሊ ነታ ምራብ ምስጋና እምነትን ጉዕ መንፈስን ናብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅንመራ ዝህብ ኦ ጐይታ ከይረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻን ብፍቅሪ ወድኻን ጐይታና ኢየሱስ ስምቡእ ምስጋናን ጽኑዓቱን ዘለካ ንዘለዓለም ዓለም በእንተ አከ ተፍቆረ ወልደከ እግዚእነ ኢየሱስ ዘባቱ ለከ ስብሃት ወእሄዝ ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና ትማለልና የምህልላ ጸለና የጸሎት አምላኽና ኣብ ቅድሜኻ ቅቡል ግበረልና ተቐቢልካ ድማ መዓዝ ዘቑርር ምሕረት ዘውርድ ኩሉ ኩነታትና ዝልውጥ ግበረልና መልአካ ቅዱስ ሚካኤል ልኢካ ድማ ተራዳኣና ባርኸና ሓልወና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ኣምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ኣሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢን ማቤን ዘቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኻ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጥባት ጐይታ ሰራዊት ሰላም ለክለኹ ንስኻ ንስብርኽቲ ፍረ ከርስኹም ብርኸዩ ኦም ልተጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዕልኩም ከመይ አምሲኹም ከመይ ቀኒኹም እግዚአብሔር አምላኽና ክብረና ምስጋና ንዑ ይኹን። እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ኩሉ ግዜ ኣብቲ ዝግበር ኣገልግሎት ብመራኸቢ ብዙሃን ምሳና ተሓብሩና ሕጂ እውን ነዛይ ሰርኪ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት ኣዴታት ኣሕዋት ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ ኣብ እዝኒ እግዚኣብሔር በፂሑ እግዚኣብሔር ድማ ዝሰምዖን ዝሪኦን ዝቕበሎን ኮይኑ መዓት ዘቑረልና ምሕረት ዘውርደልና ድማ ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 5 ካብ ቁፅሪ 27 ክሳብ 33 ኣንቢብና ነርና። ደጊመ ኸንብቦ እየ። ነቶም ቀዳሞት ኣይትዘምዉ ከም ተባህለሎም ሰሚዕኹም ኣለኹም። ኣነ ግና ንሰበይቱ ክብህጋ ዝጥምታ ኩሉ ብልቡ ዘመወ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። የማነይቲ ዓይንኻ እንተኣስሓተትካ ካባኻ ጐጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተጠፍአ ትሕሸካ። የማነይቲ ኢድካ እንተኣስሓተትካ ካባኻ ቖሪፅካ ደርብያ። ብዘሎ ስጋኻ ኣብ ገሃነም ካብ ተኣቱስ ሓንቲ ኣካልካ እንተጠፍአ ትሕሸካ። ንሰበይቱ ዝፈትሓ ጽሕፈት መፍቲሕኣ ይሃባ ተባህለ። ኣነ ግና ብዘይ ምኽንያት ዝሞት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ እቲ ፍትሕቱ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኹም ኣለኹም። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ቁሩብ ድቐይቕ ካብዛ ዘንበብናያ ምዕራፍ ቁፅሪ 27 ይቕረታ ቁፅሪ 29 ኣብ ቁፅሪ 30 ትድገምያ። ብዘሎ ስጋኻ ኣብ ገሃነም ካብ ዝኣቱሲ ሓንቲ ኣካልካ እንተጠፍአት ይሕሸካ። እዚ መበገሲ ገርና ክንመሃሪና እሞ ኣብዛ ሰዓት እዚኣ ድማ ኣምላኽና ንኹልና ዝኸውን ኣባይ ሓዲሩ ክምህረና ኣነ ድማ ናቱ እምበር ናተይ ከይዛረብ ኣብ ጸለትኩም ዘክሩኒ። ንእንሰምዖ ቃሉ ድማ ብጥብዓት ክንሰምዖ ከነስተውዕሎ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ዓይንኻ የማነይቲ ዓይንኻ እንተ ኣስሓተትካሲ ካባኻ ጐጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ ኢሉ። ቀፂሉ ዘሎ ድማ እንታይ ኢሉ? የማነይቲ ኢድካ እንተ ኣስሓተትካ ካባኻ ቖሪፅካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ። ቃል በቓሉ ዓይንኻ እንቁራ፣ ቃል በቓሉ ድማ ንኢድካ ብሴፍ ቈሪፅካ ደርብያ ድዩ? ኣይኮነን። ምክንያቱ ዘን ክልተ ጥቕሲ እዚአን ናይ ምንታይ መልሲአን እንተ ደኣኢልና ኣብቲ 18 እንታይ እያ ትብለና? ኣነ ግና ንሰበይቱ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ።
نتم قدامات آيت زموخم تبهللم سمعهم اللهم أنا جنا إبلكم الله نسبيتي كبهجا زت أمتا خلو بلبو فتسيمو أبع زموه إبلكم الله قدم ناي أكل زموتي زغل كل نيرو أب كريستوس جنا ناي عيني ناي لبي ناي مدلاي كل انتايو حاتيات كم مخانو إيو حجي بزل سجاها أب جهنم كابز أتوسي حانتا أكلكا انت تفقت يحشكا نتب مرأي زمس نتب إيد بحاسس بمدهسات زمس نجر انتاي قبرو نعو قريت كادر بيو نعو كباخار حقو نعو دم خوشتها أوصى أيو مالتينبر نعين خان قرة نقر خا قرصو نقداو كادما قرصو أيكونن أبقلسي مراف سلسته قصر حمشته سلازي نتأمد رزلو أكالاتكم قتلو منزر رخصت فتوة سقا كفؤ تمنيت سسعي إذا دما كل انتايو أملخو طاقوت أيو امبار قريصنا كندربيو زدل زلو قطويتنا كنوصو دما زدل زلو أمدر زلو أكالاتكم قتلو نمنزرنا نرخصت سقا نفتوات سقا نخلو خفؤ تمنيت سسع نزبلا كل انتايكم قبرو كاوشتنا قطويتنا خنوصو كاوشتنا قريصنا خندربيو إيو اتقال زنقرنا زلو أبوتات أديتات أحوات أحد قدم طاقوت بزتفالالي قرص خوينو أب قول زتكال أب قنا نقر دما زقمت إنرو لما قنا إزي كوننت طاقوت لما إذا أي كوننت ندك سبات فتنا خوين النازل له كنت هواريا باولو الزبلنا منزرنا رخصت كل فتوة سقا كفؤ تمنيت سسعي زخلو زعم السلة ازيئنا عنا أملخو طاقوت كوين النازل لمو نزيئكم قريصكم دربيوو قطويتكم أوصئوا دما زبلنا زلو أبرم يون مراف شمانته قصر 10 بارسي أحواتي كم سجان تنبركم كتماتيكم نات قبر سجا بمنفاس انتقتلكم وجنا بهوات كتنبرئكم أمو كم سجا كنبر نات سجاسي سبع داو أيقونان سلق قالوا أملاخنا مسجانا يبصحيو بارسي أحواتي كم سجان تنبركم تاخذكم إيكم كتماتو إيكم قبر سجاد ما انتايو منزر رخصات قناعات تعبيت صلئي سسعي كفاءات إذا كله زي مسألة اندحر كم زي كم تناي سجا دليت تنبرون تليهم ويدما كم تنبرو ترليهم سنتاهم كوت موتو إيهم
زموت زلما انتايو موت سقا يكونن موت سقا مو حتيات قبر صدق قبر تنعمتاتك تناي كونترات مستودع انت يالو زي موت يبلنان بسقا زي صوع يبلنان ازي بسقا انت نبركم كتموتي اخم نبهال زلنا نتزل على موتيو نتدحر تنسائي انت تنسائي زل كبر تنسائي زل دين دتسع نعوئي أمه كتموتي اخم نتقبر سقا بمنفس انت قتلكم وقنا بهوات كتنبرو اخم مخنياتو سقان نفسن وي منفس انتان مواقئتين مقالستين كم دخلت قانتا كعس أجري كمو زي أتندم مع وشتنا خوينا مقالستين مخار آخرتين يبقى أسائين حدا جن كسن فاللو حدا جن تاجبر اللو كسعر اللو أما إذا قال زي هاريا باولس نعنا بمنتاي كن سعر بمنتاي كن عوة يزدلي النازلو بمنفس بمنفس انت اتعويتنا بمنفس دما انت حيلنا بمنفس دما خنبر انت داخيلنا نات سقات داليو نات قبر سقا خنقتلئنا بمنتاي كنبرينا به ودما كنبر إنا سلا قالوا أملاخنا مسقانا يبصحيو بخمز انت نبير ناسي نتسقا قبر سقا انت إنا سبعدو أيكونان أبوتات أديتات أحوات أحد أملاخنا نتز قرات كون قرصو نتز دربخن دربيو يزدالي النازل له أمو ندليت سقا نفقار سقا نحاساب سقا نتمنيت سقا تانقبرو كلهم قتلو نخلو تقتلنا يرمى بحيل منفس انت قتلنا يو هيوات كن راكب إنا به ودما كنبرينا ما تقوعت أملاخنا واقاز خفللنا دما بمنتهي كنبري ليو به ود نزل عالم كنبر إلو أيو أما لنفسنا كندحنا انت دا أدلينا بهوات كنبر انت دا أدلينا ندخلو سقات دليو تمنيو تحاسبو كل انت خنقبرو كن قتلو قدم من قصة أملاخ نصدقون دليو زي ترفا كل دما كما لعالكميو تندلي سماوي تندلي زل عالماوي تندلي دما منفساو انت دا أخوينو ندرار إلت نسقانا زغوون دما أملاخنا بخم أكهبنا إيو أول قال لقاس مرافت الشعاتة قطر عسران 4 وانت عايز بلنا مدحان نفسه زدل خطفة أيمو اتوني نفسه انت عايز تدفع قنا نسو انت قبر أيو كادحنا إيو أما نسقا سبعدو أيكونان نتام نسقا قتلو زي كونسي نتام نسقا قتيلهم ننفس دما ناب جهنم زدربيوا نعتاتهم تايقبرو نتي نسقا قتيلو ننفس دما ناب جهنم زدرب فرحوا وانبر نتام نسقا زقتلو ننفس جنا مقتالا زي خلو انتاي اي تفرحوهم أبوتات أديتات أحوات حات لو متى سقادو متى نفسي يفرحنا له جزياو ده زل علماوي يجأنقنا له قبر سقادة قبر منفس سعرنا له بسقادة بمنفسنا حسب لنا نسقادة بنفس ندك مالنا
نيناي سعرنا بيناي نعوت لنا نيناي قتلنا نينا إنا هيوت نهب زلنا مخنيات قلت نجر كنت مسعرت قلت ما يعوتون يوم تحدا يعوت زلوا تحدا يخسعر زلوا أملاخنا دما بمنفس كنسعر بهوات كنبريو زدالينا زلوا اتقويتا نفسي قويتا هيوتنا بدا مزعدقنا أمسك الدمازو عللنا نسقا سعرنا بمنفس دما كنعوت مو نفسنا كندحن بهوات كنبريو زدالينا زلوا أبتا قبر سقان قبر منفسن بقبو تصحيف وازلو قالاتيا معرف حمشته كاب قصر عسرت تشعته جميرنا نرأيه أنا قن قصر عسرنا 4 يحج غريئة إتهم ناي كرسوس زبولو قنا نتسقاهم مسناي فتوتون تاي قرمهم ساقي لهم أيام إتهم ناي كرسوس زبولو سي ناتي ناي سقاهم مسناي فتوتو تمنيتون ساقي لهم أيام إتعين تمنيو لب تحاسبه إذن تسمعه يتدهسسه اقر تخوده كله فتوة سقان تمني تنسي نخلو تمناي كرسوس انتاي قرم معهم ساقي لما يوم كاتي لما يوم راقيت أما يوم بفقاد منفس انتاي قرم معهم شعير أما ايوم إيزب للنازل أما نعن حنا دما لومي حانت أكالكا بزول سقاخا أب جهنم كابزا أتوسي حانت أكالكا انت تأفأت يحشكا خنياتو اتناي سقاد ليسن المعاسي لوا نقزيئو نلومي اتي ناي منفس دليت قنا أبز على مزن أبز مزن نخلي إلوه دقيمون حواريا باولوس نابرمي ملأختو معرف 13 قصر 14 تايلو نقويتا إيسوس دا لبسو ومبر نتحاليت سقاسي ملعا التمنيتكم أي تكبروا إلو سلق على أملاخنا مسكانا يبصحيو نقويتا إيسوس كريستوس دا لبسوه نقويتا أخن لبسن تدا أخوينا بمنتهي كنمالا لسالنا بمنفس كنمالا لسالنا بمنفس انت التمالا لسنا نكرسوس سلبسنا ايو اتحاليوت سقا كودقنا ملعا التمنيت سقانا دما كخون اي كئلن ايو نقويتا تزي لبسنا ايو بمنفس تديت مالا لسنا قنا اتحاليت سقا ملعا التمنيتنا كخون يوم زموت كسعري مالتيو سسعت غسعريو كرعات كسعريو تعبيت كسعريو نعيت عمن غسعريو كيم كسعريو كله قبر سقا تا قبرنا ايو كوك عاص ارنا اي مالتيو اذا كن طرحنا انت خوينا ايو زملأت ملؤ ديخا ايت ملؤ نيخا امو نحنا بمنفس تملئنا خنصنح نتمسكل زو على لنا قويتانا دما كن لبسمو نتحاليت سقا ملعا التمنيتنا اي كخونن ايو خنياتو نتم قداموت اي تزمو تباهيلم سميعكم علىكم انا قنا بعين رئيو نسبيت زبهقا بلبو زموه أبقى أبلكم اللهو أما إذي حالية سقا
ملع التمنيتنا أنتي كيكوننا نسجان تاي كنجبرا بفقد نفسي بفقد منفس قرنا كنسعرا تايز بهال حدا كلته تقادا دمتي أفراس نيرمو حدا قيحن حدا صعدان لومي إذا صعدا فرس إيد سعر اندحريلو يسعر صباح دما تسألين فرس إذا سعر اندحريلو دما يسعر ما كما يكوينيو إذا فرس يصعدا لو مخسعر اندحريلك أسي سعر صباح دما إذا خسعري الكاسي اندحري الكاسي سعر ونتخ سعر دلخو تاز قبرو أصبق يزم قبو إلو أما نحنا دما بمنفس كن سعر انت دعا خوينا ناتي ننفسنا كله قبر منفس زخونا انت هنقبرا كن مقبا كن ملأ نكرسوس كن لبسو نتسقاتو دالي كله مسناي تمنيتو كن ساقلو ايو لما عالتي أبيت كريستياننا كبر بعلي كما تساو عن تايلنا إنا نسوعه ميكائيل برخوته إلنا إنا نسوعه تايزخون الليو قدوس داويد نقص إسرائيل كون زتق أبعلو كاب برخانا بيت منقسي كاب قسنة دماء نابنك سنات زمت اللي كبرنا أملاك يكون اتو قدميو زنبرا نقص ساول نقال اجزي أبيهر نعيك أخمو اجزي أبيهر دمان منقس خانتاي قبرا إزولو نعاقا أبتي تنبيت مصحف قداماي مصحف إياسو انت دعا رئينا يغرتا أبقدامي مصحف ساميئيل معرف 15 قصر 17 ساميئيل انتا إلوانو ساول نسخة أب عينخا نشتو خلخا نسخة حلقة نقر إسرائيل دو أيكون كان اجزي أبي هردما أبلع على إسرائيل نقوس كتكون كأبعاكا ورديلو أب عسران قصر عسران شدشتن معرف 15 ساميئيل نساول قال اجزي أبيهر سلازنعاكا اجزي أبيهر كا أب إسرائيل كي تنقسني عقكا أيمو مساخا أي ملسنيه بلو نقال اجزي أبيهر نتاقون كاها سلازنعاكاسي اجزي أبيهر دما أب إسرائيل نقوس كتكون نعقك كي تنقس نعقكا أيمو مساخا أي ملسنيه لو أبوتات أديتات أحوات أحد داويت ولا بوبو ترسعوا إنرو ولا ساميئيل مجمريا نيلياب كمص مصر أيون تايلو ملك عنيا سلز نبره زي تقوب اجزي أبيهر يلو ساميئيل نسي كونان ساب ناي دقة ناي ملك عزرئي أنا اجزي أبيهر قنا ناي من تأزرئي ناي لبي أزر أمه نسي كونان يلو كلهم دق بب حدا تقريبهم زي أتم طرحهم دقها شوعتهم هو زي أتمهم قال يبل كان حدا بقول علو أباقي عقاسي بل نسخي مسع كوفاي بلني إنجيرا دما يبلعني يلو ببقو زتنعقه قول عيو زتبهله أبق زي أبي هرقنا انتاي كوينو ترخيبو كبيرو ترخيبو السخي مسع أيبلعني بما عدوخ مسع مسرعيو نداوي تقزي أبي هر انتا يلو زيو اتنقص إسرائيل ما نعون تاي قبرو كبعيو يلو زخم لبي وين الوقت زي أبيهر نداويت انت هاي سلاز قبر نبرأيو داويت أي إبسن دينارو
ኣይጋገን እንዲነሩ ኣይወድቕ እንዲነሩ ግን ብስጋ ምስ ወደቀ ከም ዝወደቀ ፈሊጡ ብንስሓ ብመንፈሳዊ ኃይሊ ተሲኡ ናብ ኣምላኽ ቀርብ ስለ ዝነበረ እዩ እምበር ደም ዘፍሰሰ ኣንስ ሰብኡ ዳዓመፀ ክንደይ ነገር ዝነበረ እዩ ግን ነፊ ብፍትወት ስጋ እንተወደቀ እቲ መላዓት ሓልዮ ስጋ ድማ መላዓል ትምኒቱ እኳ እንተገበሮ ዳዊት ግን እንታይ ይኸውን ነሩ ይትስእ ነይሩ ሎሚ እኮ ወዲቕና ኢና ምትስኣብ ኢና ኣብ ሓጢኣት ከለና እኮ ኢና ኣብ ሓጢኣት ከም ዘለና ምፍላጥ ሲኢና እሞ ኣምላኽና ከምቲ ንዳዊት ካብ በረኻ ናብ ቤተ መንግስቲ ካብ ጉስነት ናብ ንግስነት ዘምጾ ንዓና ድማ ካብ ሓልዮት ስጋ ካብ ትምኒት ስጋ ካብ ድሌት ስጋ ካብዛ ኮብላሊት ዓለም ኣውፅኡ ኣምላኽና ብመንፈስ ይሕይሉ ድማ ናብ ሰማይ ከም ንጥምት ግበረና ኣምላኽና ይከኣሎ እዩ ትንዳዊት ዘኽበረ ንዓና ከኽብረና እግዚአብሔር የዳሉ ድዩ ኣየዳሉን ንዳዊት ክንመርሰል ግን ደልላ ኣምላኽና ከምቲ ኤልያብ ብመልክዑ ብናይ ደጊኡ ዝተናኣደ ብናይ ደገና ይኮናን ክንናኣድ ኣነ እግዚአብሔር ከም ሰብ ኣይኮንኩን ናይ ደገ ናይ ገጽ ኣይኮንኩን ዝርኢ ናይ እግዚአብሔር ኣነ ናይ ልቢኤ ናይ ውሽጢ ዝርኢ ዝበለው እግዚአብሔር ዝርእዮ ውሽጢ ርእዩ ድማ ከምቲ ንዳዊት ርእዩ ዝተሓጎሰሉ ናብ ንግስነት ዘምጽኦ ንዓና ድማ ኣምላኽና ብውሽጥና ተሓጒሱ ናብ መንግስቱ ክንወርስ ውሉዱ ክንጽዋዕ ኣብ መጽሓፍ ህይወት ክንጽሓፍ ሓይሊ ይሃበና እዚ ኣጥቕስ ገረ መልእኽተይ ከዓጽየ ኣብ ቀዳመይቲ መልእክቲ ጴጥሮስ ምዕራፍ 2 ቁጽሪ 11 ኣቱም ፍቁራተይ ከም ኣጋይሽን ከም ስደተኛታትን እመኽረኩም ኣለኹ ካብቲ ምስ ነፍሲ ዝዋጋዕ ስጋዊ ትምኒት እንታይ ግበሩ ረሓቁ ከም ኣጋይሽን ከም ስደተኛታትን እመኽረኩም ኣለኹ ኣብዚ ዓለም እንታይ ኢና ንሕና ኣጋይሽና ስደተኛታቲና ካብዚ ምስከድና ምኽሪ የለን ኣብ ሰማይ ምኽሪ የለን ምኽሪ በዩ ኣብዚ እዩ ኣብዚ ኣጋይሽና ኣብዚ ስደተኛታቲና ኣብ ሰማይ ግና ዘለዓለማውያን ኢና እሞ ኣብዚ ምድሪ ከለኹም ከም ኣጋይሽን ከም ስደተኛታንሲ እመኽረኩም ኣለኹ ካብቲ ምስ ነፍሲ ዝዋጋዕ ትምኒት ስጋ ረሓቁ ምክንያቱ ናይዚ ኣብ ዘመን ግሽነትናን ኣብ ዘመን ስደትናን ኣብዚ ዓለም ዝገበርናዮ ኣብ ላዕሊ ዋጋናቱ ስለ ንቕበልሲ እመኽረኩም ኣለኹ ሕጂ ከም ኣጋይሽ ሕጂ ከም ስደተኛታት ሕጂ ከም መጻነተኛታት ኣብዚ ዓለም እናነበርኩም ከለኹምሲ ከም ፍትወት ስጋ ከይትነብሩ ነቲ ምስ ነፍሲ ዝዋጋዕ ፍትወት ስጋ ክትርሕቁሉሲ እመኽረኩም ኣለኹ ተመኺርና ክንሰምዕ ተማዒድና ክንምለስ ኣምላኽና ጸጉኡ የብዝሓልና ስለኹሉ ኣምላኽና ምስጋና ይብጽሓዮ ብዘሎ ስጋኻ ኣብ ገሃነም ካብ ዝኣቱሲ ሓንቲ ኣካልካ እንተ ጠፍአት ይሕሸካ እቲ ብምርኣይ ዝመጽእ ነታ ዓይኑ ትሪኦ ቆሪጽና ክንድርብዮ እቲ ብምስማዕ ዝመጽእ ዘይጠቕመና ቆሪጽና ክንድርብዮ ኣእዛንካ ቁረጽ ዓይንኻ እንቁር ኢድካ ቁረጽ እግርኻ ቁረጽ ኣይኮነን እንታይ ደኣ እቲ ብምርኣይ ብምስማዕ ብምኻድ ብምዝራብ ብምሕሳብ ብምድህሳት ዝመጽእ ኩሉ ነገር ፍትወት ስጋ እንታይ ግበሮ ቆሪጽኩም ደርቢዎ እዩ ዝብለና ዘሎ እሞ ነዚ ክንቆርጽ ቆሪጽና ክንድርቢ እግዚኣብሔር ንኹልና ሓይሊ ይሃበና ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ ንዳዊት ዝጸውዐ ንዳዊት ዘንገሰ ኣምላኽና ንዓና ድማ ጸዊዑ ኣብ ሰማያዊ ቤቱ ኣብቲ ሰማያዊ ሃገር ክንነግስ ድማ ቅዱስ ፈቃዱ ይኹነልና ስለ ኩሉ እግዚኣብሔር ምስጋና ይብጽሓዮ ሰሚዕና
ክንገብር ገርና ድማ ክንጸድቕ እግዚአብሔር ንኹልና ይሕግዘና ብሩኽ ምሸት ትግበረልና ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት የተልየ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ በጃ ኹሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምላኽ ባርክ ጉባኤና ወአብየ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ምስ ቅዱስ ሚካኤል ወገብርኤል አዴና ንዒ ማርያም ምስ ቅዱስ ሚካኤል ወገብርኤል አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ማርያም ምስ ቅዱስ ሚካኤል ወገብርኤል አዴና ንዒ ማርያም ምስ ቅዱስ ሚካኤል ወገብርኤል አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ማርያም
ምስ ቅዱስ ሚካኤል ወገብርኤል አዴና ንዒ ማርያም ምስ ቅዱስ ሚካኤል ወገብርኤል አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ማርያም ንዒ ባርኽና ከምቶም አቦታትና ንዒ ባርኽና ከምቶም አቦታትና አዴና ንዒ ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ነፍሰይና አምላክ ማቁባ አዳውህ የልዕልና ባኻ ከምኽማ ተይተንሲ ኣብ ቅድሜኻ ተደፊየ ኣምላኽ ኢኻም ኣምልኸካ ንጉስ ኢኻም ኣንግሰካ ነፍሰይ ናብ ኣምላኸ ማቁባ ኣዳወኸይ ኤልዒል ናባኻ ካብ ምቕማጠይ ተንሲ ኣብ ቅድሜኻ ተደፊየ ኣምላኽ ኢኻም ኣምልኸካ ንጉስ ኢኻም ኣንግሰካ ነፍሰይ ናብ ኣምላኸ ማቁባ
يلهنا بغا مغماتي تنسي أبدن مغات دفي أملاخي خم أملخك نقوسي خم أنقسك ቅዱስ እግዚአብሔር አምላክና ስለሁሉ ተመስገን። ዘመርናዮ መዝሙር አምላክና እስኻ ትሕጐሰሉ ዝማሬ መላእኽቲ ይግበረልና። ጸለናዮ ጸሎት ድማ ድለዩ ክትረኽቡ ለምኑ ክወሃበኩም ማዕፆ ክሓብሉ ክፈተኩም ኢልካና ኸሞ ከም ቃልካ ሰሚዕኻ ድማ እንኩሖ ኸለና ክፈተና ክንደሊ ኸለና ሃበና ክንጽውዕ ኸለና ድማ ኣብየት በለና ከምቲ ተማሃርናዮ ቃልካ ድማ ኣምላኽና ከም ቃልካ ክንነብር ስጋ ዘይኮነስ ኩሉ ሓሳብና ኩሉ ፍቓድና ኩሉ ትምኒትና ኩሉ ድሌትና ሰማያዊ ክኸውን ንስኻ ሓግዘና بمنفس هابتامات تخوينا بمنفس تحيلنا سجانا دما أين سئننا أملاخنا قدم من قصة أملاخن صدق كندليو زترف دما كلهم ما لألكم الكان أخمو كلنا حسبنا يسماي كون نسخ حجزنا آمين قالك زيابير أملاخنا نقرنا مبرهاتين مجدنا برهان قبرلنا آمين أبحمام زلو بصلاة ذكرنا زولنا أسمعتهم نفلتهم زي نفلتهم سخان كلهم تفلتهم يخام مفوسلنا آمين حزنانا تسأنا علنا آمين زعرفوا باريخا قرما سلاسي كلهم زعرفوا أملاخنا أي نفس عرفتها بلنا آمين ببقوتو حزن ولودنا يولدو حاونا يحوو حافتنا يحوانا يحوا بعل بيتنا يبعلت بيتو بعل بيتنا يبعل بيتا حزينهم زركوا بأملاخنا كلهم سخاب أنا نعلنا آمين سخاب كل اللخا كل زخون مدبس دم لك كم كلهم حزننا بخان قربا مالنا أملاخنا أبيت ما أسرت نزلوا كلهم دما موقعهم سيركا سنسلتهم بتيكا كاب سلمات أوصيها كاب قرقاد أوصيها أملاخنا حراو سالنا آمين كلنا بحتيات تأثرنا لما فتحنا أملاخنا آمين أبجنكي أما كرا أبصابا أبيد قفعة حيالات نزلوا دم حراو سالنا آمين زوفروا دحن يتولنا زقشوا دحن مدسلنا ولدنا النعبي يمزلنا كلهم أملاخنا نعخذ قونو كبرلنا نعخذ يكونا يتهابلنا قدس الجابير أملاخنا كم زبازي على تزي نقدس داويت ملأك قدس ميكائيل لي كازبارك كايو كبرخا نبيت منقستي كابقو سنة نابنك سنة زمت أخيوم نعنا دما ملأك قدس ميكائيل لي كابزا برخا زغونة علم نباخا نبيت كامتانا آمين بلعلي دما أملخنا أبي مانكا خم نعرف كبرنا آمين سلا كل تمسكن سلام عليكنا أخانا مسكنك سلام كتحضرنا معقبك نعم نخوض كل مقدنا دما مقدنا مقدحان مقد سلام قبرلنا آمين كبدينا قدس سرنجل مريم بركات رديت كفلنا بسمايات نبرابونا سمك يقدس من قصات نصح فقد كام تاب سمايكم لما دريكم ملات مقبنا له ما حبلنا احنا نزودلنا بدلنكم زحدقنا له بدلنا عمسانا ندقلنا وكفاد احنا ننبر فتنا يتأتولنا نقسن حيلين كبرين نزل علمنا تكاين امين وبزتي مريم ناي قدس جبريل ملا سلام تا سلام لكم حلنا خدن قلي بسقاخون دنقلي أدي جابير صباط قويتا سراوي سلام لكم اسخي كاب انس برختيخي فركر سخم برخي قومل تسقى جابير مساخي اوفيس تدس ولكي حتياتنا سريلنا نفت ودخي يسوس كريستوس منتانا حرات لمننا امين فتاوي سرق جينا املاك المراني كريستوس كانيكا كان سريات يدم ساسي ابسا ولدو لبركشات ابراهيم أنتم أبويا كانت وأبويا قنات وران سيرجو سنات ببسمكم كنوا فتانون صحنا يرسلنس كلوان سمعت زيو مهار النكرس اسم العصر تغلته زيو مهار نكسوس زيو مهار نكسوس زيو مهار نكسوس
زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس زيو مهر نكسوس كمون بنت اجزيتنا مريم مهر نكرسوس مل 10 تغلته بنت اجزيتنا مانكسوس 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 بنت اجزيتنا مريم مانكسوس بنت اجزيتنا مريم مانكسوس بنت اجزيتنا مانكسوس بنت اجزيتنا مريم مانكسوس بنت اجزيتنا مريم مانكسوس بنت اجزيتنا مانكسوس بنت اجزيتنا مريم مانكسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ቅፅፍን ድርብን ኮይኑ ይውረድ ክብርን ምስጋናና ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ